መስትያት ቤትና። ብዙሓት ብህይወት ክነብር ኣይደልይዎን። ገለ ኸኣ እንተዝነብረልና ኢሎም ክጸንሓሎም ይምነዩ። ብምኽንያት ኲናት ቃዛ፣ ኢራንን ሊባኖስን ብዙሓት ጸላእቲ ዘፍረየ እሙን ዓርኪ ሓያል ሃገር ኣሜሪካ ዝኾነ ንእስራኤል ልዕሊ ዝኾነ ካልእ ናይታ ሃገር መራሒ ንነዊሕ ዓመታት ዝመርሐ ምኩር ፖለቲከኛ እዩ። ቤንያሚን ነታንያሁ ፈለማ ካብ 1996 ክሳብ 1999 ጸኒሑ ኸኣ ካብ 2009 ክሳብ 2021 ከምኡ እውን ካብ 2022 ክሳብ ሎሚ ብሓፈሻ ተደማሚሩ ን18 ዓመታት ኣብ ስልጣን ተቐሚጡ። እዚ ማለት ዕድመ ስልጣን ነታንያሁ ልዕሊ እቲ ናይ ፈለማ ናይ እስራኤል መራሒ ዝነበረ ዴቪድ ቦንጎርዮን ምዃኑ እዩ። ቦንጎርዮን ን13 ዓመታት እዩ ነታ ሃገር መሪሕዋ። ኣብ ሕዳር 2024 ኣህጉራዊ ቤት ፍርዲ ገበነኛታት ቤንያሚን ነታንያሁ ኣብ ዝተታሕዞ ክእሰር ብይን ኣሕሊፉ ነይሩ። ዝተጠርጠረሉ ክስታት ንጥሜት ከም መሳርሒ ኲናት ብምጥቃሙ፣ ገበናት ኣንጻር ሰብኣውነት ከም ቅትለት፣ ሕሱም መቕጻዕትን ካልኦት ኢሰብኣዊ ተግባራትን ንኽፍጸሙ ሰሪሕካ ዝብሉ እዮም። ኣብዚ ቀረባ እዋን ነታንያሁ ብህይወት የለን፣ ብመጥቃዕቲ ኢራን ተቐቲሉ እዩ ዝብል ዝንቡዕ ሓበሬታ ኣብ ማሕበራዊ መራኸቢታት ይዘዋወር ነይሩ። ነታንያሁ ግን ብህይወት ኣሎ። ናይ ጥዕና ጸገማት ኣጋጢምዎ ከም ዝነበረ ግን ኣይሓበአን። ነታንያሁ ኣብ ኤክስ ኣብ ዝዘርግሖ ጽሑፍ ከም ዝሓበሮ፣ ዘይሓደገኛ ጽኪ ፕሮስቴት ንምእላይ ንዝተገብረሉ ዕዉት መጥባሕቲ ስዒቡ ኣብ ዝነበረ ስሩዕ ክትትል ኣብ መባእታዊ ደረጃ ዝርከብ ሕማም መንሽሮ ተረኺቡ። ብቕጽበት ሕክምና ስለ ዝተገብረሉ ድማ እቲ ጸገም ተኣልዩ እዩ። ዝኾነ ኣሰር እውን ኣይገደፈን ኢሉ። እቲ ወዲ 76 ዓመት ቀዳማይ ሚኒስተር እስራኤል ጸብጻብ ጥዕንኡ ኣብቲ ምስ ኢራን ዝካየድ ዝነበረ ርሱን ኲናት ከይወጽእን ናብ ካልእ እዋን ክመሓላለፍን ከም ዝሓተተ ገሊጹ። እዚ ድማ ኢራን ነቲ ኩነታት ተጠቒማ ናይ ሓሶት ፕሮፓጋንዳ ከይትነዝሕ ንምክልኻል ምዃኑ ኣረዲኡ። ኣብቲ ናይ መወዳእታ ምርመራ ካብ 1 ሴንቲሜትር እትንእስ ኣዝያ ንእሽተይ ጥረ ጥራይ ከም ዝተረኽበት ዝገለጸ ነታንያሁ፣ ምስ ፕሮስቴት ዝተኣሳሰር ንእሽተይ ጸገም ጥዕና ነይሩኒ፣ ሕጂ ግን ምሉእ ብምሉእ ተሓኪመዮ እየ። ምስጋና ንኣምላኽ ይኹን፣ እቲ ጸገም ሕጂ ነበር ኮይኑ ኣሎ ኢሉ። ነታንያሁ ስለምንታይ ብቕጽበት ሕክምና ከም ዝተገብረሉ ክገልጽ እንከሎ፣ ብዛዕባ ክመጽእ ዝኽእል ሓደጋ ሓበሬታ ምስ ዝወሃበኒ ብቕጽበት ክፈትሖ እደሊ እየ። እዚ ኣብ ሃገራዊ ጉዳይ ይኹን ኣብ ውልቃዊ ጉዳየይ ኣገዳሲ እዩ ብምባል ነቲ ውሳኔኡ መብርሂ ሂቡሉ። ጥዕና ነታንያሁ ኣብ ጽቡቕ ኩነታት ስለ ዘሎ፣ ኣብዚ ቀረባ እዋን ናብ ኣሜሪካ ምብጻሕ ከካይድ ኣብ ምድላው ይርከብ ኣሎ። ልክዕ ብኸምዚ ንነታንያሁ ዝተረኽቦ ዓይነት ሕማም መንሽሮን ካልእ ዓይነት መንሽሮን ቅድሚ ሕጂ ሓያሎ መራሕቲ ሃገራት ዓለም ህይወቶም ስኢኖም ነይሮም። ንኣብነት ኣብ 1996 መራሒ ፈረንሳ ነበር ብሕማም ፕሮስቴት መንሽሮ ብሞት ተፈልዩ። ካልእ መራሒ ፈረንሳ ነበር እውን ኣብ 1974 ብተመሳሳሊ ብመንሽሮ ዓሪፉ። መራሒ ቬኔዙዌላ ነበር ሁጎ ቻቬዝ ኣብ 2013 ዓይነቱ ብልክዕ ብዘይተገልጸ ሕማም መንሽሮ ህይወቱ ስኢኑ። ንጉስ ኢራን ነበር መሓመድ ረዛ ፓህላቪ ኣብ 1980 በቲ ንነዊሕ ሓቢእዎ ዝነበረ ሕማሙ ምኽንያት ብህይወት ክቕጽል ኣይከኣለን። እዚ ማለት ግን ሕማም ነታንያሁ ግድን ከምዞም ክንጠቕሶም ዝጸናሕና ናብ ሞት ዘብጽሕ እዩ ማለት ኣይኮነን። ምኽንያቱ እቲ ጥረ ብእዋኑ እንተተረኺቡ ናይ ምድሓን ተኽእሎኡ ኣዝዩ ልዑል ስለ ዝኾነ ብህይወት ምቕጻል ኣጸጋሚ ኣይገብሮን። መራሕቲ ዓለም ዘጋጥሞም ጥዕናዊ ጸገማት ካብ ህዝብን ማዕከናት ዜናን ክሓብእዎ እዮም ዝረኣዩ። ምኽንያቱ ኣብ ፖለቲካዊ ስርሖም ከም ድኽመት ወይ ዕንቅፋት ኮይኑ ከጸግሞም ስለ ዝኽእል ብምስጢር ክሕዝዎ እዮም ዝረኣዩ። በዚ ምኽንያት ከኣ ብዙሓት መራሕቲ ሕማም ከጋጥሞም እንከሎ ወረታት እዩ ዝበዝሕ። ሓደ ሓደ እዋን ወላ እውን ከይሓመሙ ካብ ማዕከናት ዜና ጠፊኦም እንተቐንዮም ዓራት ሒዞም ትልኽ ይብሉ ከም ዘለዉ ይውረየሎም እዩ። ውልቀ መላኺ ኢሳያስ ኣፈወርቂ ኣብ በበይኑ እዋናት ብጽኑዕ ሓሚሙ ከም ዘሎን ክሳብ ሞይቱ ዝብል ወረታት ይናፈሶ እዩ። ብዛዕባ እዚ እውን ኣብ ውሑድ ኣጋጣሚታት መልሲ ክህብ ተሰሚዑ እዩ። ኢሳያስ ኣዝዩ ምሉእ ጥዕና ከም ዘለዎ ኣብቲ ደሓን ከም ዘሎ ንምሕባር ዘካየዶ ቃለ መሕትታት ይዛረብ። መዓስ ኢሳያስ ጥራሕ? ኣብ ሓደ እዋን እሙን ኣገልጋሊኡ ዝነበረ፣ ሎሚ ካብ ሃገር ሃዲሙ ኣብ ስደት ዝርከብ ዓሊ ዓብዱ እውን ኢሳያስ ኣብ ብርኩ ዘተንፍስ ምሉእ ጥዕና ዘለዎ ሰብ እዩ ክብል መስኪርሉ ነይሩ። ኣነ ምናልባሽ ኢንተርኔት ስለ ዘይርኢ፣ ኢንተርኔት ዝብልዎ ኣይርእን እየ፣ ሞባይል እውን የብለይን። ድቃስ ኣነ ብዙሕ እየ ዝፈቱ። ምስ ተበራበርኩ፣ ሕማም ኣለካ ድዩ ኢልካ ተተሓተኒስ፣ ኣነ ኸዓ ክቡራት ተኸታተልትና፣ ኣብ ዝለዓለ ጽፍሒ ዝተቐመጡ ሎሚ ብሕማም መንሽሮ ዝሰቐዩ እውን ኣለዉ። ንኣብነት፣ ንጉስ ቻርለስ ናይ ዓባይ ብሪጣንያ ኣብ ዓመት 2024 ከም ናይ ናታንያሁ ዓይነት ሕማም መንሽሮ ከም ዝተረኽቦ ዕላዊ ኮይኑ ነይሩ። ካብ 2024 ክሳብ ሎሚ እውን እቲ ንጉስ ኣብ ትሕቲ ክንክን ሕክምና እዩ ዘሎ። ሓካይም ከም ዝብልዎ፣ እቲ ሕክምና ጽቡቕ ውጽኢት ስለ ዝተረኽቦ፣ ካብ 2026 ንደሓር እቲ ጽኑዕ ክንክን ኣገልግሎት ጥዕና ነኪዩ ኣሎ። መራሒ ኣሜሪካ ነበር ጆ ባይደን እውን ዝሓለፈ ዓመት በዚ ዝጠቐስናዮ ናይ መንሽሮ ዓይነት ተጠቒዑ ኣሎ። መራሒ ሩስያ ቭላድሚር ፑቲን ሕማም መንሽሮ ከይሃለዎ ኣይተርፍን ዝብል ወረታት እኳ እንተሎ፣ ክሳብ ሕጂ ግን ኣይተረጋገጸን። መንሽሮ ፕሮስቴት ናይ ደቂ ተባዕትዮ ሕማም እዩ። ኣብ ዓመት ካብ 1.4 ክሳብ 1.5 ሚልዮን ደቂ ተባዕትዮ በዚ ሕማም ይጥቅዑ። ኣብ ደቂ ተባዕትዮ ካብ ዝኽሰቱ ዓይነታት ሕማም መንሽሮ፣ እዚ ዓይነት መንሽሮ እዚ ኣብ ካልኣይ ደረጃ ይስራዕ። በዚ ሕማም እዚ ኣብ ዓመት ክሳብ 400,000 ዝኾኑ ደቂ ተባዕትዮ ህይወቶም ይስእኑ። ተመራመርቲ ኣብ 2040 ዓመተ ምህረት እቲ ቁጽሪ ካብዚ ናይ ሕጂ ክዛይድ ከም ዝኽእል፣ ኣብ ዓመት ከኣ ኣስታት 2.9 ሚልዮን ደቂ ተባዕትዮ በዚ ሕማም ክጥቅዑ ተኽእሎ ከም ዘሎ ይጽብጽቡ። ናይዚ ምኽንያት ዕድመ ደቂ ሰባት ብዝተፈላለየ መንገዲ ይውስኽ ስለ ዘሎ እዩ። ሕማም መንሽሮ ፕሮስቴት ድማ ካብ 40 ዓመት ንላዕሊ ኣብ ዘለዉ ደቂ ተባዕትዮ እዩ ብብዝሒ ዝረአ። ስለዚ ልዕሊ 40 ዓመት ዝኾኖም ደቂ ተባዕትዮ ዓመታዊ ቅድመ ምርመራ ከካይዱ ተመራጺ ከም ዝኾነ ሓካይም ይመኽሩ። ቀልጢፉ ኣብ ዝተረኽበሉ፣ ማለት ኣብ ከም ናይ ነታንያሁ ደረጃ እንከሎ እንተተፈሊጡ፣ ክሓዊ ዘለዎ ተኽእሎ ኣዝዩ ልዑል እዩ። ከይተፈልጠ ደረጅኡ እንተወሲኹ ግን፣ እቲ ሓደገኛ ጥረ ኣብ ካልእ ክፋል ሰብነት ክብተን ስለ ዝኽእል፣ ንምፍዋሱ ዝተሓላለኸ ይኸውን። በዚ ምኽንያት እውን ሓደጋ ሞት ክስዕብ ይኽእል። እዚ ሕማም ብፍላይ ኣብ ሰሜናዊ ክፋል ኣውሮጳ፣ ኣሜሪካን ቻይናን ብብዝሒ ይረአ። ክቡራት ተኸታተልቲ መስትያት ቤትና፣ ንሎሚ 25 ሚያዝያ 2026 ዘዳለናዮ ትሕዝቶ መስትያት ቤትና ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።